ለባም ኢኹም፣ ከይበልኩም ከይከኣልኩም ኣይትተርፉን ኢኹም። ከይበልኩም ከኣ ካብዚ ገዛ ኣይትወጹን ኢኹም ኢሎሞም። ኣይ፣ ግድን ካብ በልኩም እምበኣር ደሓን ክንፍትን ኢሎሞም። ሽዑ ራእሲ ኪዳነ ማርያም ኣሪጎም ኣለዉ። ኣሪጎም፣ ጎቢጦም፣ ሰይቦም፣ ኣብቲ ናይ መወዳእታ እዋን ናይ ዕድሚኦም እዮም ዘለዉ። ዳሕረዋይ መድረኽ ኢሎሞም። ኣታ ወዲ ገረመስቀል ወርቂ ዘማት፣ ኣታ ወዲ ወንዶፍራሽ ወርቂ ዘማት፣ ኣታ ወዲ ሓይለኣብ ወርቂ ዘማት ኢሉ። እንታይ ማለቶም እዩ? ክትዘምት እምበር ናብ ጠለ በጊዕ፣ ናብ እኽሊ፣ ናብ ስገም፣ ናብ ገለ ኣይኮንካን ትወፍር እዮም ዝብሉ። ካብ ሓሰብካዮ ናብ ዝኸበረ ነገር ኢኻ ትወፍር። ሕጂ ርዝነት እዮም ዝህብዎም ዘለዉ። ኢሎም ወርቂ ዘማት፣ ወርቂ ዘማት ኢሎም። ኣሕሊፍካየን እተን ጠጥዑማት፣ ተረፋኻ ክልተ ሕሱማት፣ እታ ሓንቲ እርጋን እያ፣ እታ ሓንቲ ሙማት ኢሎም። ይኣክል ኣውሎ፣ ኣውሎ ዓጺና ኢና ኢሎም። ኣውሎ ዓጺና ኢና ኢሎም ኣብ ምስትንታን ኣትዮም። ምኽንያቱ ሓቆም እታ ተሪፋቶም እርጋን እውን ኣለዎ። ተሪፋቶም ዝነበረት እታ ሙማት ጥራይ እያ። ሕጂ እዚ እንታይ እዩ? ወዲ ሰብ ይውለድ፣ ይነብር፣ ይዓቢ፣ ይሕጎስ፣ ብዙሕ ሓጎሳት። ንሶም ብፍላይ ከም ሽሞኛ መጠን እንታይ እሞ ክንደይ መዓርጋት ደሪቦም እዮም። ፊተውራሪ ነይሮም፣ ቀኛዝማች ነይሮም፣ ግራዝማች ነይሮም፣ ኣዝማች፣ ደገዝማቲ፣ ራእሲ፣ ራእሲ ብራእሲ፣ ኩሉ እዚ ናይ ሓጎስ እዩ። ምስኡ ኸዓ መርዓ ተመርዕዮም፣ ደቆም ኣመርዕዮም፣ ክንደይ ሓጎስ ተሓሊፉ። ኣብ መወዳእታ ግን እተን ዘይተርፋ፣ እታ እርጋን እኳ ኩሉ እውን ኣይረኽባን እዩ። እታ ሙማት ግን ስእና የለን ኢሎሞም። ይኣክል ኢሎም።